እንታይ ከም ዝበሃል ዘሎ ሰሚዕኹሞ ዶ? ብጣዕሚ ኣዝዩ ብጣዕሚ ብጣዕሚ ዝገርም ናይ ለምቅነ ቪድዮታት፣ በቃ ክንክእሎም ዘይከኣልና ቪድዮታት ኣለዉ። ቶለሬት ክንገብሮም ዘይከኣልና ማለት እዩ። እቲ ፍሉይ ፍሉይ ጉዳያት እዩ። ስለዚ ሓደ ሓደ ምስጢራት ይወፁ ኣለዉ። ንኣብነት ሰልጠነ ግርማይ ተፈታዊ ቶክ ሾው ማለት እዩ። በቦይ መፂኒ፣ በቦሓጎይ መፂኒ፣ በደይ መፂኒ። ብዙሓት ሰባት ወዲ ሓዃር ኣድጊ ዶ ወዘተ ገለ እንዳበሉ ንምንታይ ይፀርፍዎ ገለ ይመስሎም። ካብቲ መንገዲ ሓዲድ ናይ ቃልሰይ ለፍት ራይት ንኸብሉኒ፣ ሞራለይ ንኸቑርፁ፣ ርእሰይ ንኸድንኑ እንታይ ዘይተባሃለ። ኢሳያስ ሃለቃ እውን እግረ መንገዱ እዛ ጉዳይ እዚኣ ተዛረበላ ገለ ኢሉ ነይሩ ማለት እዩ። ባዕሉ ዝምስክሮ ኢሳያስ ሃለቃ እዩ። ሕጂ ኢሳያስ ሃለቃ ከዓ ሎሚ ሰሚዕኹም ኢኹም። መን እዮም ከምኡ ኢሎም ኣውፂኦምሉ እቲ ሹም? ቀፂልና ንሪኦ ጉዳይ ዮዲት እምባየ እዩ። ናይ ጋዜጠኛ ዮዲት እምባየ ጉዳይ እዩ። ዮዲት እምባየ ኩነታት ምስ ሓለፈ፣ ፅምዶ ምስ ተጀመረ ወዘተ ገለ ኣብ ዝበሃለሉ እዋን ህዝቢ ትግራይ ከመይ ከም ዘሎ ከይደ ክሪኦ እየ ኢላ ከይዳ ሓደ ናይ ባዕላ ዝኾነ ፅምዶ መስሪታ መፅያ። ንሱ ከዓ ምስ ልፍዓተይ ተስፋ እዩ። ስለዚ ከይድኪ ንስኺ ክትገብርዮ ዝግባእ ተባህለቶ ቀርኒ ቀርኖም በልዮም። ብፍላይ ከዓ ነቶም ክልተ ጃየንትስ ኦፍ ብርጌድ ንሓመዱ ዝተባህሉ ኣይተ ሰልጠነ ግርማይን መምህር በየነ ገብረ እግዚኣብሄርን ናብ ዝኾነ ቦታ ክተብፅሕልና ክትክእል ኣለኪ፣ እዚ እውን ዳይቨርት ክትገብርዮ ኣለኪ ተባሂላ እያ ተላኢኻ ዝብሉ ምስጢራት ወፂኦም ኣለዉ። ቅፅል ኣቢልና ንሪኦ ዘይሕለፍ ካሊእ ጉዳይ ኣሎ። እወ ፍናን 18,000 ዳላር፣ ዳላር፣ ኦ ማይ ጋድ፣ ዳዊት እዮብ ወሲድዎ ኢሉ። እንታይ ተረኺቡ? ስምረት ዝበሃል ውድብ ከም ተመስረተ ሰሚዑ። ካብ ንሰምዕ ዝጸኒሕና ሓደ ዓመት ወሪሕና ሓሊፍና ገለ። ኤኒወይስ፣ ስምረት ማለት መብዛሕትኡ ግዜ ቀይሕ ወዲ ቀይሕ ዘይኮነ ሰማያዊ እዩ። ሰማያዊ ማዕበል እዮም ይመስለኒ፣ እዚኦም ኣይፍለጡን፣ ከምኡ ዓይነት እዩ። እንታይ እዩ ዝብል፣ ንሕና ካብ ዓድና ተባሪርና ኣብ ካሊእ ዓዲ ከይድና ንምስርተሉ ዘለና ብሰንኪ ህወሓት ኢና ከምዚ ንኸውን ዘለና። ብዘሕዝን መንገዲ ኣብ ካልእ ቦታ ንገብሮ ኣለና። ካልኣይ ከዓ ካብኡ ናብኡ ኣይከድናን ማለት እዩ። እዚኦም ኣብዚኣ ይእከቡ ኣለዉ። ሓዝ በል፣ ኣነ ንስኻን ከዓ ንኺድ ንራያ ሕጂ ከይድና ሽልማትናን ውህብቶናን ተቐቢልና ክንመጽእ ኢና ኢሎም ጀነራል ታደሰ ወረደ፣ ዶክተር ደብረጽዮን ኮይኖም ከይዶም። ኣብ ራያ ከይዶም ከዓ ድግድጊትን ዕጥቅን ተሸሊሞም። ናይ ምንታይ ዓይነት ድግድጊት? ብባህሊ ራያ ማለት እዩ። ከምኡ እውን ሽሪጥ ክዳውንቲ፣ ከምኡ ማዕጥቆ ዘለዎ ሽፋን ሳእኒ ራያ፣ ሽፉይ ሳእኒ ራያ ከዓ ከምዚ ክንሽለም ኣለና ኢሎም ተቐቢሎም እያ መፂኦም። ሕጂ ብዙሓት ሰባት ነዚ ጉዳይ እዚ ሪኣክት ክንገብረሉስ በቃ፣ እንታይ እዩ ዝበሃል፣ ድሌት ኣለኩም ምሽ? ናብኡ ኢና ክንከይድ ሕጂ ብዘይ ዝኾነ ይኹን ፀገም። ንስኻትኩም ትገብርዎ ነዚ ቻናል እዚኣ ሕልፍ ሕልፍ እንዳበልኩም፣ ደስ ብጣዕሚ ቀሊል ነገር እዩ። ኣነ ሪኳየርመንት ዝሓተኩም ማለት ንሳ እውን ሳብስክራይብ ምግባር። ሓንቲ ርእይቶ ክነንብብ። ደስ በለ ኣንጎሶም ማለት እዩ። ጀስት ናው እያ ከዓ ስኢላ ተኩስቲ ካብኡ ናብኡ። ሽደን ኣባዳህሪ ንጹህ ሰብ ከም ወገንነት ዘየረኣኹልካ ንጹህ ትግራዋይ ቀጽሎ ሽደን ኣባዳህሪ። በቃ እዚኣ ተዋሂባትኒ ትርእይዋ ኣለኹም። ከምዚ ዝበለ ሽልማት ማንም ኣይህበካን። መን ይፈልጠልካ? ማንም። መን ይህበካ? ማንም። ኣባዳህሪ ንጹህ ኢኻ፣ ወገንነት የብልካን ኢሉ። ኢድነስየ ወድነይ፣ let's go ናብ ናይ ሎማዓንቲ ቪድዮ ማለት እዩ። ዌልካም። Welcome to Shidden Reacts 1. ጉዳይ ሰልጠነ እንተሰሊጥና ብኡ ንጀምር በል ሕጂ ማለት እዩ። እስኪ ሰልጠካ ብጉዳይ ሰልጠነ ትጅምር ኣለካ እሞ let's go። ኣብዚኣ ንህኖ ሰልጠነ ዝቆጥዖ እንታይ እዩ? በቦይ መፂኒ፣ በቦሓጎይ መፂኒ፣ በደይ መፂኒ፣ ንዓይ ካብቲ መንገዲ ሓዲድ ናይ ቃልሰይ ለፍት ራይት ንኸብሉኒ፣ ሞራለይ ንኸቑርፁ፣ ርእሰይ ንኸድንኑ እንታይ ዘይተባሃለ? እንታይ ዘይተባሃለ? ኢሳያስ ሃለቃ ኣብ ዘዕለለኒ ዕላል፣ ኣብዚ ገይረ ዘለኹ ኢንተርቪው ሲ ክትሰምዖ ኢኻ። ኣብ ልዕሊ ኣቦኻ ዝተገብረ ምህዞ ብህግደፍ እዩ። ነብኡ ከምዚ ንበለሎም ተባሂሉ፣ ባዕለይ ይፈልጦም እቶም ከምኡ ዝበሉ ሰባት ኢሉ ዕሊልኒ። ፋክት እየ ዝነግረኩም ዘለኹ። ባዕሉ ዝምስክሮ ኢሳያስ ሃለቃ እዩ። ኣስማቶም ይፈልጦም፣ መን እዮም ይፈልጦም። ኣቦኡ ንሰልጠነ ከምዚ ጌርና ዳውን ክንገብሮ ተኾይና፣ ነቦኡ ንሰልጠነ ቀሺ ስለ ዝኾኑ ከምዚ ገይሮም ኢልና ነጸልሞም። ሽዑ ብኣሕዋቱን ብስድርኡን ጸቕጢ ክመጾ እዩ። ካብዚ ሜድያ ክእለይ፣ እዚ ዝተፈጥረለይ ሓደ ምህዞ እዩ። ሓደ ነገር ክነግረኩም፣ ኣርባዕተ ነጥቢ ገይረ። ኢሳያስ ሃለቃ ዝብለኩም ዘለኹ ባዕሉ ስለ ዝነገረኒ፣ ስለ ዝተዛረቦ እየ። ተስፋ ገብር ኣብዚ ሕጂ ዝገብሮ እውን ክዛረበሉ ማለት እዩ። ስጋዕ ክንድዚ እዮም ሻዕብያ ዝፍትኑና። እዚ ጉዳይ ምሕጽንቶ እቲ ክሲ ነቶም ከምዚ ኢሎም ዝኸሰስዎ፣ ሽሙ ዘጸለምዎ፣ ዳሕራይ ከኣ ንምንታይ ድዮም ሽሙ ጸሊሞሞ? ቅልል ብዝበለ መልክዑ ሰልጠነ ግርማይ እንድሕር ደኣ ከምዚ ኢልና ተዛሪብና፣ ንሱ ነቲ ሚድያ ገዲፍዎ ክብህርር እዩ። እቲ ጸቕጢ ድማ ካብ ቤተሰቡ እዩ ክመጽእ ዝበሃል ነገር እዩ። እዚ በቶም ጸዓዱ እንታይ ይበሃል መሲልኩም? ቀሊል ቋንቋ ኣለዎ። ካራክተር ኣሳሲኔሽን ይበሃል። ኣሳሲኔት ተገይሩ ማለት ተቐቲሉ። እቲ ካራክተር ባህሪ፣ እቲ ስነ ልቡና ናይ ሰልጠነ ወዘተ ተሓጋዚ እዩ። ርጡብ ዘረባ ይዛረብ እዩ። ቁም ነገር ዘለዎ ሰብ እዩ። ንኻልኦት ሰባት ዝበጽሕ እዩ። ገለገለ ዝብል ክሽፈን ኣለዎ። ብምንታይ? ኣቦኡ ንሰልጠነ ከምዚ እዮም እንዳተባህለ እሞ ኸዓ ቀሺ ምድሪ ማለት እዩ። ቀሺ ምጽራፍ ሓጢኣት። ሓሲኻ ምፅራፍ ክልተ ሓጢኣት፣ ብስሩ ንሰልጠነ ከተፀልም ኢልካ ምብጋስ ሰለስተ ሓጢኣት ማለት እዩ። ኤኒወይስ፣ እዚ ኩሉ ጉዳያት ግን ኣብ ልዕሊ ሰልጠነ መፅዩ። ሓስዩ ክንብል ነርና ኢና ሰልጠነ። እንሆ ወዲ ቀሺ ግርማይ ጭዋ ሰብ መብልዕ እንጀራኻ ይግበሮ ኢሎሞ። እንጀራ ደኣ መሊእዎ ሰልጠነ ግርማይ ፅቡቅ እዩ ዘሎ። Well said and well done. Let's go. ኣብነት ክነግረካ። ያ፣ ያ። ዋላ ንክተውፅኦ እቲ ቃል ኣይፈቱን እየ ከምኡ ኢለ ንከውፅኦ። ሕጂ ንኣብነት ሲ ወዲ ሓዃር ኣድጊ ድበሎ ንሰልጠነ ኣቦኡ ከምኡ ኮይኑ ይኮነን፣ ሓሶት እዩ ኣይኮነን። እቲ ቀሺ ሲ ከመይ ዝበለ ወረጃ ቀሺ እዩ። ኣብዚ ሕጂ ኮይነ ክሪኦ ከለኹ እቲ ከምኡ ዝበልዎ ከምኡ ኢሎም ዝዘርግሕዋ እታ ፓምፍሌት ይፈልጦም እየ። እዚኦም እዚኦም ክብለካ ኣብቲ ናይ መትከል እዋን ስለ ዝነበሩ ምሳይ ኣይ ኣገዳሲ ኣይኮነን። ኣልዕል ኣቢሎም ከምኡ ኢሎም ካብቶም ናትና ኣባላት እዮም። ኣልዕል ኣቢሎም እዮም ኣልግብ ኣቢሎም። ሕጂ ርኣ ኩላ ከምኡ ኢላ ከይዳ ንኩሉ ከዓኒ ከምኡ እዮም ዝህብዎ። ረእይዎ ማለት እዩ። እዚ ዝገርም ጉዳይ፣ ጉዳይ ሰልጠነ ዶ ዓፂና። ካልኣይ ከዓ ሓንቲ ሕቶ ፍንው ኣቢሉሉ መን? ኤሪሳት ሄኖክ ተኽለ። ንመን? ንምንታይ ኢኻ ኣብ ናይ ትግራይ ኩናት ግዜ ኣንፃር ህወሓት ትቃለስ ነይርካ? እዚኣስ ክትምልሳ ትኽእል ዶ? ብስሩ እውን ደርፊ እውን ነይራትካ፣ ብስሩ እውን ትፀልኦም ዲኻ? እንታይ እዩ ነይሩ እቲ ጉዳይካ እስከ ትብል ጭብጢ እያ። ቀፀልና። ካልእ ኣብ ቸበሎ ትብል ደርፊ ኣላትካ ምስ ናይ 2020 ኩናት ዝነበረት እያ። ኦፍ ኮርስ ንኩናት ትድግፍ እያ ዘለኻ እያ ተስምዕ። ኣብቲ ኩናት ምሻሎ እንታይ ነይሩ እቲ ናትካ ርድኢት? እቲ ኩናት ኣብ ዝነበረሉ ግዜስ፣ ኩናት ማለት መቸም ኩላትና ንፈልጦ ኢና፣ ብጀካ ዕንወት ብርሰት ገለመለ የለን። ግን ብዙሕ ደጋፊ ናይ ስርዓት በቃ ምሻለካ ነቲ ኩናት ዝድግፎ ነይሩ። ስእሊ ኣብ ልዕሊ ህወሓት እውን ስለ ዝነበረ ክኸውን ይኽእል እዩ እሞ እስከ ዝነበረካ ርድኢት እንታይ እዩ? ኣብቲ ቪድዮ ዝረኣይ ሰራዊት ናይ ኢትዮጵያ እውን ኣለዎ እሞኒ ከመይ እዩ ተዳልዮም ድዮም ፀኒሖም? ብኸመይ እዩ ምሻለካ ኣብታ ቸበሎ ትብልሲ ወይስ ካብ ደገ ዝመፀ ክሊፕ እዩ? ካብ ደገ ዝመፀ እቲ ክሊፕ ግን እቲ ክሊፕ ካብ ደገ ዝመፀ እዩ። እቲ ደርፊ ከላይ ከም ዝበልኩ እዩ። በቃ ህወሓት ምስ ጠፍአሲ ሰላም በቃ ሰራዊትና ገገዝኡ ክምለስ እዩ፣ ህዝብና ክርህዎ እዩ፣ ሕረስ ሓረስታይ ንግድ ነጋዳይ ክኸውን ኣብ ርእሰይ እዚ ትምኒተይ። ዳርጋ ዝበዝሕ ከማን ከምኡ ትምኒት ነይሩ። በቃ ንህወሓት ድሕር ኣጥፊእናስ እንታይ ኣብ ርእስናስ ህወሓት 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 ዕድመ ሕጂ ኣነ ህወሓት ኣይፈትዋን እየ። ብኸመይ ዘይትፈትዋ በለኒ። ኩሉ እቲ ክበፅሖ ዝግብኣኒ ዕድመይሲ በላሊዓትለይ ኢለ እየ ዝኣምን ነይረ። ነርካ እዋ። ሕደ እንዲዮም ህግደፍን ህወሓትን 2 ሳንቲም እዮም። ናይ ሓደ ክልተ ገፅ ናይ ሓደ እዚኦም ክልቲኦም ህዝቢ ትግራይ ኣይጥዕሞ፣ ህዝቢ ኤርትራ ኣይጥዕሞ። እዞም ክልተ ጉጅለ ከይተኣለዩ ክልቲኡ ዋላ እቲ ህዝቢ ከማን ሓቢሩ ተዝኣልዩ ሰላም ምረኸበ ድብል እምነት እዩ ደለኒ። ሕጂ እውን እቲ ድጋፍ ኣብኡ እየ ዘለኹ፣ ኣብቲ ምቅዋም ምቅዋም እየ ዘለኹ። ግን ብፍላይ ሕጂ ግን ምስ ህግደፍ ማዕረ ኮይኖም ስለ ዝኾኑ ሓቢርና ኢና ክንኣልዮም ዝብል ሓሳብ እዩ ዘለኒ ዝብል ገይሩ ዛዚሙ ኢሳያስ ሃለቅ። ተረዳዲእና ሓቂ ዶ? ኦኬ፣ let's go። ንሳ ንባዕላ ርእይዋ፣ ንሳ ንባዕላ ነበራት ተቃወምቲ ነበራት ካብ ትግራይ ሃዲሞም ኣብ ዝወፅሉ፣ ካብ ትግራይ ሃዲሞም ኣብ ዝወፅሉ ኣብ ቀውጢ ሰዓት ተፀሚድና ኣብ ዝተባህለሉ ሰተት ኢለ ኣትየ ሰተት ኢለ ወፅየ ኢላትና። ግደፍና በጃኺ ኢለኪ ወዲት። ሰተት ኢለ ኣትየ ፓስፖርት ናይ ኣሜሪካ ሒዝኪ ኤርትራዊት ኮንኪ ብነፋሪት ኣቲኺ ሰተት ኢለ ኣትየ ሰተት ትብሊ እንዳ ጎረቤት መኣስ ኮንኪ እቲ ውፅእ ኢልኪ ቆምሽቲ ጌርኪ ኣብ ህግደፍ ኣብ ማእከል ህግደፍ ኢኺ ኣቲኺ ቃለ መጠየቕ ጌርኪ ምስቲ ሰብ ዝሰኣነ ሰብ ዝብል ናይ ብሓቂ ሰብ ዝሰኣነ ምስኡ ኣብ ሬስቶራንት እዚ ንኻልእ በልዮ ኣብ ፖለቲካ ኣብ ቁማር ኢና ዓቢና። ግቡእ ናይ ስራሕ ምውህሃድ ከመይ ተናቢቦም ክኸዱ ከም ዘለዎም ዓዲ እንተኣትያ ክትቃላዕ ስለ ትኽእል ኣብ ትግራይ ክግበር ከም ዘለዎ መደብ ወፂኡ ምስ ሰብ ዝሰኣነ ሰብ ጥራይ ኣይኮነትን ተራኺባ። ብመሰረቱ ምስቲ ዝለኣኸ ኣካል ናይ ህግደፍ እያ ተራኺባ። ነዚኣ ክትገብር እያ ከይዳ። ንህዝቢ ትግራይ ዝብፅሓሉ ሽዑ ኣይኮነን ነይሩ። ንህዝቢ ትግራይ ዝብፅሓሉ ሽዑ ግዜ ኣይኮነን ነይሩ። ህዝቢ ትግራይ ዝብፅሓሉ እቲ ናይ መጠረሻ ቀውጢ ዝነበረ ድሕሪ ውዕል ፕሪቶርያ ሰብ ከከይዱ ንህዝቢ ትግራይ ዝሓተሉ ዝነበረ ሽዑ እዩ ዝኽየድ ነይሩ። እሳ ዝኸደትሉ ግን ኤርትራዊ ካብ ትግራይ ዝወፃሉ ውፁ ዝበሉሉን ግዜ እዩ። ካብኣ ምስ ተመልሰት ከ ብስነ ስርዓት ተዋዲዳ ተወሃሂዳ ነዚ ግንባር ንምህራም ንዕኦም ኣዳልያ ንሰልጠነ ንውፉይ ንሰልጠነ ንውፉይ ኣብ ምህራም ኣትያ። ንሰልጠነ ንውፉይ ከም ሰብ ኣይትርኣዩ። ሕጂ ሰልጠነ ሚድያ ስለ ዝሓዘ ውፉይ ከዓ ኣብቲ ብርጌድ ንሓመዱ ብዝለዓለ ይሰርሕ ስለ ዘሎ ነዚኦም ተሃሪምካ ርእሲ እንድሕር ሃሪምካ ካልእ ነገር ፓራላይዝ ስለ ዝኸውን ነዚኦም ንምህራም እዚ እዩ ተልእኾ ናታ ተልእኾ። ስለዚ እቲ ጉዳይ እዚ ካብ መጀመሪኡ ጀሚሩ ንሳ ዝመፀትሉ ዕላማ ነፃን ግልፅን ኮይንካ ንምርኣይን ንምዝራብን ሲ ተላኢኻ እያ፣ ልእኽቲ እያ እዩ ዝብላ ዘሎ ማለት እዩ። ክሃርማ ደልየ ኣይኮንኩን ግን ልእኽቲ እያ ይብላ ኣሎ። ንሳ መልሲ ትበሉ ኢለ ተስፋ ገብር። ኣብ ቀረባ እዋን ተስፋ መልሲ ትበሉ ትኸውን። ሳብስክራይብ ኣይትግበሩላ ገለመለ ኣይብለኩምኒ። ናብኣ ዝኸደ ግን እንዳ ሓሰማ ከይዱ ከም ዘሎ ክፈልጥ ኣለዎ። ሓራይ ዳዊት እዮብ ንፍናን እንታይ እዩ ገይርዎ? ገንዘበይ ሰሪቑኒ፣ ኣጭበርቢሩኒ፣ ኣታሊሉኒ ይብል። ሓቂ ዶ ሓሶት? መን ከ እዩ መታለላይ? መን እዩ ተታላላይ? እዚኣ ጉዳይ ኣብ መንጎ ዳዊት እዮብን ኣብ መንጎ ፍናን ኣፕን ዘላ ኣፈላላይ ብኸመይ ዝተፈጠረት እያ? ክንሪኣ ኢና። ዳዊት እዮብ ገንዘበይ ቆሚሩኒ ስቕ ዝበለ ተቓዋማይ ካብ ዝብል ምኽንያት እዩ። 18,000 ዶላር ማለት እዩ። ተቓዋማይ ካብ ዝብል ምኽንያት እዩ። ኣብቲ ሽዑ እዋን ንስኻ ተቓዋማይ ኢኻ፣ እቲ ፊልም ኣብ ናትካ ኣይሰቕሎን እየ ብዝብል እዩ ኩሉ ሽግራት ኣጋጢሙ ነይሩ። ሓቅኻ ኢኻ። ዘኪረዮ ዘይነበርኩ ከማን ኣዘኪርካኒ፣ ዝተረስዐ ዛንታ ማለት እዩ። ኣብቲ ሽዑ እዋን እውን ገሊፀዮ ነይረ። ንስኻ ኣንጻር ስርዓት ህግደፍ መደባት ትዝርግሕ ኢኻ። ሕጂ ሰልጠነ ብዙሕ ግዜ ኣበይ ዝነበሩ ገለ እዩ ዝብል። ዋላ ብጽሑፋት ሲ ኣንጻር ስርዓት ህግደፍ ጽሑፋት ንዝርግሕ ነይርና ኢና ኣብቲ ሚድያና። ከምዚ ኢለ ዋላ ብገጸይ ኣይውጻእ ደኣ እምበር ጽሑፋት ዝዝርግሕ ነይረ። ሰልጠነ ይኸሰኒ ኣሎ፣ ከምዚ ዝብለኒ ዘሎ፣ ተቓላሳይ ኣይነበርካን ዝብለኒ ዘሎ፣ ካብ ሽዑ ጀሚረ እየ ከምዚ ክስታት ይገብር ነይረ። ብፍላይ ከኣ እንህልካ እንዶኳ ከምዚ እውን እኮ ተገይረ ነይረ እየ። ንሰንክኹም ክብል ማለት ንቃልሲ ክብል ዝዓይነቱ እዩ ማለት እዩ። ጉባኤ ውድብ ስምረት ናይ ጌቾ ቁጥዐ ሰማይ በፂሑ ኢሉ፣ ምድሪ በፅሐ ሰማይ በፅሐ ብዙሕ ዝኸይድ ዓይነት ቁጥዐ ኣይኮነን፣ ግን ሰማይ በፂሑ ዝበሃል ቁጥዐ ንሕና እውን ክንሰምዕ ንደሊ ኢና። ብስሩ ተኣከብቲ ኣለዎ ዶ ኣለዉ ድዮም፣ ውድብ ስምረት መን እዮም፣ እንታወት እዮም ገለ ዝብል ኣፍልጦ ስለ ዘይብልና ንብሄራዊ ድሕንነት፣ ስምረት ንብሄራዊ ድሕንነት ኢሎም እዮም ኣቕሪቦሞ ዘለዉ። ስማዕ ኣሎ። ናብ ዝተጋደደ ብርኪ ዝበፅሐሉ ዕጡቕ ሓይሊ እውን ተጠቒምካ ብዋናነት ህልውና ትግራይ ምርግጋፅ ዓብዪ ታራ ክፃወት ዝግብኦ ዝነበረ ሓይሊ ናይ ሓደ ፀቢብ ጉጅለ ረብሓ ዘረጋግፀሉ በብግዚኡ ህዝቢ ዝጋፍዐሉ ኩነታት ዝተፈጠረሉ ስርዓት ኣልቦነት ኣብ ጫፍ ዝበፅሐሉ ኩነታት ስለ ዝርከብ ኣብ ትግራይ ክግበር ዝግብኦ መስራቲ ጉባኤ ብዘሕዝን መንገዲ ኣብ ካልእ ቦታ ንገብሮ ኣለና። ግን ብዝሓፀረ ግዜ እዚ ስርዓት እዚ ዝብቅዐሉ ጥራሕ ዘይኮነስ ህልውና ትግራይ ምርግጋፅ ኩሎም ዓቕምታት ናይ ስምረት ጥራሕ ዘይኮነስ ናይ ኩሎም ፖለቲካዊ ሓይልታት ዓቕሚ ኣኪብና ኣብ ትግራይና ርኡይ ለውጢ ነምፅአሉ ኩነታት ንምፍጣር ንገብሮ ምንቅስቃስ ኣብ ዝሓፀረ ግዜ ጉባኤና ኣብ ትግራይ ዘይንገብረሉ ምኽንያት የለን። ሕዚ እውን ደጊመ ደጋጊመ ዕዉት ጉባኤ ክኾነልና እናተመነኹ። ጉባኤ ክኾነልና ይምነ ኢሉ መኽፈቲ ጉባኤ እዩ ገይሩ ነይሩ ማለት እዩ። እቲ ጉባኤኦም ከዓ ብከምዚ እዩ ተኻይዱ። ቀፂልና ናብ ወዲ ወረደን ዶክተር ደብረፅዮንን ኣብ ራያ ዝነበረ ጉዳይ ሽልማትን ኣቀባብላን ኣብኡ ዘሎ ውዕሎ ኢና ክንቅፅል። ኢትዮ 360 ዝበሃሉ ሚድያ ትፈልጥዎም ኢኹም፣ ሓቀይ ዶ? ቀደም መብዛሕትኹም ዝኾኑ ዝኾኑ ሰባት ኣለዉ፣ ሃብታሙ ኣያሌው ገለ ወዘተ ዝበሃሉ። ሕጂ ድብደባ በፂሑና ገለ ዝብልዎ ብዙሓት ወግዕታት ነይርዎም፣ ለምቅነ ማለት እዩ። ንብረቶም ክማቐሉ ከለዉ ከምዚ የመጨረሻዊ ንብረት ክፍፍል እዩ ገለ ዝብል ዘሎ ማለት እዩ። ኣብዚ በፂሕና እዮም ዝብሉ ዘለዉ። እስኪ ሆነ ይሄ ነው በቃ። Okay, record, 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 record. That's okay. No, record. That's okay. He can record. Even he want to stay on the light, that's okay too. That's okay too. He want to stay on the light, that's okay too. Because just thank you. This is the law of the America. Thanks. Yeah, bless America. You know, this is the secret. Yeah, yeah. Thanks, America. You know, this is the law. I would like people. ስለዚ ሪከርድ እዮም ዝገብርዎም ዘለዉ። ምናልባት ኣብ ሕጊ ክውዕሉ ይኽእሉ እዮም። ኣብ ቁፅፅር ኣይፈለጡን ወይ ክኾኑ ይኽእሉ እዮም፣ ወይ ድማ ዝበደልዎ ንሳቶም እንተለዎም ከዓ እቶም በደለኛታት ንሳቶም ኮይኖም እዮም ክርከቡ ዝብል ግምት እዩ ዘለኒ። ኤኒወይስ፣ ዓወት ካራ ምስ ኣብይ እንድሕር ትሰርሑ ሚስጥር ኣለኒ ይብሎም ኣሎ ንብርጌድ ንሓመዱ ማለት እዩ። ሓሲብኩማ ዘለኹም ምስ ኣብይ ፅሒፍኩማ ዘለኹም ምስ ኣብይ ጌርኩማ ዘለኹም ከዓ ኣብዛ ኢደይ መፂኣ ኣላ። ኣብዚኣ ምስ ኣብይ ኮንኩም ንህዝቢ ኤርትራ ክትሃርቡ ማለት ሲ ቅድሚ ሰበይ ኣብኣ ክፀንሕ እየ ኣነ። ቅድሚ ሰበይ ይብለኩም ኣለኹ። ምስ ኣብይ ኮንኩም ትሰርሕዋ ፖለቲካ ኣብታ ማእኸል ኣስመራ ካቴድራለ ኣብኣ ክጸንሐኩም እየ ኣነ። ምጹ ኢኹም ምስ ኣብ ሽዑ። እታ ናይ ኣቦታትና ከምታይ ዝበሃል እንዳጀልዕፎም ዝኸሎ ልክዕ ከምኦም ተጀልዒኹም። እዛ ክቱር ንዕቐት ኣለዋ ተባሂላ ትግለጽ ሓፍትና ዘላ ኢትዮጵያዊት ጓል ዓፋር ኣብ ልዕሊ ትግርኛ ትዛረቦ ብጣዕሚ ኣዝዩ ግፍዒ ዝተመልኦ ነገር እዩ ማለት እዩ። ብፍላይ ኣብ ልዕሊ ተን ደቂ ኣንስትዮ ትግርኛ ገለ ትዛረቦ ምናልባት ሓቂ ዘለዎ ዘረባ እያ ትዛረብ። ንሕና እውን ከምኡ እንተዘይንገብር ነርና ኣብ ክንዳኻያ ዘይኣኽሉስ ብኣኻ ይውዕሉ ዝበሃል ነገር ብኣና ይመዋዕለትን ነይራ ማለት እዩ። ተን ደቂ ኣንስትዮ ናትና እውን እቲ ባህለን ገዲፎንኦ፣ እቲ እንድም ምባለን ገዲፎንኦ፣ ኣፈን ከፊተን እግረን ከፊተን ኩሉ ነገረን ተኸፋፊተን እናወዓላ ሱቕ ኢለን ዘምፃለን ስለ ዝዛረባ ንሳ ምናልባት ከምዚ ዓይነት ዘረባ ክትዛረብ ትኽእል እያ። ኣነ ግን ዝብላ ማለት እዩ ኣመና ከዓ ብጣዕሚ ውፅእ ዝበለ ካብቲ ሕጊ ናይ ማሕበራዊ ሚድያ ኣጠቃቅማ ማሕበራዊ ሚድያ ገለ ዘይምፍላጥ እውን ዝብገስ ብዙሕ ነገር ኣሎ። እናፈለጠት ትዛረቦ ከም ዘላ፣ ዋላ እኳ ይርዳእኒ እንተኾነ ሰላሕ ጉልሕም ኮይና ከምዚ ድንን ኢላ ዋላ እኳ ተተዛረበቶ ግን ሓፍተይ ናተይ እዚ ዓይነት ዘረባ ጠቃሚ ኣይኮነን፣ ቁም ነገር የብሉን፣ ንሰባት ከዓ ሓቢሩ ከናብር ዝኽእል ነገር ኣይኮነን፣ ግደፍዮ እየ ዝብላ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ሃናፂ ርእይቶ ስለ ትገድፉ ብጣዕሚ ብጣዕሚ እየ ዘመስግነኩም። ይቐኒለይ። ደሕና ቀንዩ። ብጣዕሚ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።